ኤርትራ መድብዕላ ጥበባት እዩ ሰላም ከመይ ትቕኒ ክቡራትን ክቡራንን ናይ ሎሚ ትሕዝቶና ኣብ ነፍሲ ወከፍ ሰብ ወይ ድማ ብቑዕ ሰብ ንምኸውን እንታይ ማሕበራዊ ክብርታት ክህነፅ ኣለዎ ብስነ ጥበባዊ መገዲ ወይ ብፅሑፋዊ መገዲ ኸ እንታይ ዓይነት መልእኽትታት ከንብብን ክስዕብን ይግባእ ደረስቲ ኸ ብዝተወኪሮም እንታይ ኣስተዋፅኦ ይገብሩ ዝብል ክኸውን እዩ ነዚ ማእከል ክኾነና ድማ ሓደ መፅሓፍ መሪፅና ኣለና ኣኽሊል መርሓ ዘርእስቱ እዚ መፅሓፍ እዚ ብቐንዱ ዓሚቕ ትሕዝቶታት ዘለዎ እዩ ኣብ ዝተፈላለዩ ኩርናዓት ባህርያት ናይ መንእስያት ቅቡል ዝምድናታትን ውሑስን ጥዕናዊ ፍርያምነትን ዘካተተ 229 ገጽ ዘለዎ ኣብ 21 ምዕራፋት ዘተኮረ እዩ ናይ ሎሚ ትኩረትና ግን ኣብቲ ቀንዲ ቀንዲ ማሕበራዊ ክብርታት ዘተኮረ ክኸውን እዩ ደራሲ ናይዚ መፅሓፍ እዚ ልዕሊ 32 ዓመት ኣብ መምህርና ዘሎ እዩ ብደረጃ ዝተፈላለየ ፅሕፈታት ከዓ ይሰርሓሎ መምህር ቴድሮስ ሃብተ እዩ ምክታልኩም ብምዕዳም ብቐጥታና መደብና ሰግሪና ፈለማ መምህር ቴድሮስ ኣዝየ መስክነካ ከምዚ ክተቐሶ ፀናሕኩ መፅሓፍካ ዳርጋ ንኩሉ ኣካል ሕብረተሰብ ዘገድስ እዩ ካብ ቤት ወይ ድማ ካብ ወለዲ ጀሚሩ ናብቶም መንእስያት ካ ዝያዳ ኣፍራይነት ንክህልዎም እዩ ዝድረኽ ስለዚ ንሕና ሕቶና እውን ብከምኡኹን ጅምሮ ተራ ወለዲ ኣብ ምህናፅ ሓደ ጥዑይ ዜጋ ኣፍራይ ዜጋ እንታይ ክኸውን ኣለዎ ረቕኒለይ ዓለም ካብ ዝፍጠራት ሒዙ ኣዳምን ሂዋንን ምስ ተፈጥሩ ከም ስድራ ቤት እንዳማዕበሉ ክኸዱ ከለዉ ስጋዕዚ ዘሎ ናይ እዋን ብቢ መድረኹ መምስኩኖታቱ ንውሉዳቶም ብቑዓት ክኾኑ ቅቡላት ክኾኑ ምእንቲ ግቡእ ኣቓልቦ ሂቦም እቲ ዝድለ ነገራት እንዳገበሩ እንዳኮስኮሱ እዮም ዘዕብይዎም እዚ ከዓኒ መሰረት ናይ ኩሉ ቀፃልነት ናይ ሕብረተሰብ መሰረቱ ኣብዚ እዩ ማለት እዩ ኣብዚ እንተደኣ ሓደ ጌጋ ተገይሩ ሓደ ሃጓፍ እተደኣ ተረኪቡ ግን ብዙሕ ፀገማት ክፈጥር ይኽእል እዩ ኣዕናዊ ተርእዮታት ክመፅእ ይኽእል እዩ እቲ ሕብረተሰብ እውን ሰላምን ቅሳናትን ከይረክብ ይኽእል እዩ ኣፍራይ ከይኮነ ኣብ ምዕባለ እውን ንድሕሪት ክጉተት ይኽእል እዩ ማለት እዩ እንተደኣ ንውሉዱ በቲ ዝድለ መንገዲ እንዳ ኣስተምሃረን እንዳ ኮስኮሰን እንዳዓለመን ብቑዓት ከም ዝኾኑ ክገብር እንተደኣ ክኢሉ ግን እቲ ሕብረተሰብ ናይ ግድን ካብ ግዜ ናብ ግዜ ሰላሙ እንዳተረጋገፀ ምዕባሊኡ እንዳተረጋገፀ ውሑስ ዝኾነ ቀፃልነት ክህልዎ ይኽእል ማለት እዩ ንሕና ንውሉዳትና ኩሉ ሻዕ ንሕና ኢና ንዓና እዮም ዝመስሉ ማለት እዩ እቲ ኣብ ገዛ ዘሎ ኩነታት እዩ ነቲ እቲ ናብ ደገ ዝወፅእ ፅባሕንጎ ልክዕኡ ደቅና ምስ ዝተፈላለዩ ኩነታት ምስ ብዙሖም ምስ ዋሕዶም ምስ ገለ ዝህልወና ዓድል ምስ ዘለና ፅጋታት ምስ ዘለና ናይ ውሽጥና ፍልጠት ክእለት ኣብቲ ማሕበራዊ ሂወት እውን ሃጓፋት ክህልዎ ይኽእል እዩ እዚ ብቤት ትምህርቲ ብመርሕቲ ሃይማኖት ብካልኦት ማሕበራውያን ሓይልታት ከም ሃማመተ እድዩ ካልእ ድዩ ዘሎ እቲ ከባቢ እቲ ኮሚኒቲ ንባዕሉ ዓቢሮል ዘለዎ እዩ ኣብዚታት እንዳተመለአ እቲ ሰብ ሙሉእ እንዳኾነ ይኸይድ ማለት እዩ ብቑዕ ንብሎ ሰብ ወይ ድማ መስፈርቲ እዩ ከንታይ እዩ እቲ መስፈርቲ ሕጂ ኣፍራይ ይኸውን ኣለዎ ጥዕኑኡ ዝተሓለዎ ክኸውን ኣለዎ እኹል ፍልጠትን ክእለትን ዝደለበ ክኸውን ክእል ኣለዎ ናይ ምብሃል ክእለት ክህልዎ ክእል ኣለዎ ርእሰ ተኣማንነት ብዝለዕለ ደረጃ ከጥሪ ክኽእል ኣለዎ ምክንያቱ ኣብ ደገ ወፂኡ ብርእሰ ተኣማንነት ክሳተፍ ተዘይክኢሉ ምስ ንፋሳት እንተደኣ ስቂኢሉ ካብ የማን ናብ ፀጋም እንተደኣ ዝላኽዕ ኮይኑ እቲ ሰብቲ ኣብ ሓደጋ ክን ክወደቕ ክኽእል እዩ ምክንያቱ ዓለም ኩሉ ሻዕ ክልተ ኣማራፅታት እዩ ዘለዎ ሓደ ፅቡቅ መንገዲ ኣሎ ኮንስትራክቲቭ ዝኾነ ሓደ ከዓ በንፃር ናይ ዝድኸይድ ስለ ዝኾነ ነዚ ሰብ እዚ ብከምዚ ዓይነት መንገዲ ኮስኩስና ጠበእቲ ናቱ ኩሉ ስኪልስ ናቱ ኮነ ማዕብልክእል ኣለና ክእለታቱ ኮነ ማዕብል ኣ ማሕበራዊ ቁጠባዊ ዋላ ካብኡን ላዕሊ ሳይኮሎጂካል ስነ ኣእምራዊ ስነ ምግባራዊ ክእለቱ ኣብቲ ገዛ ተኮስኪሱ ዓቢ ክእል ኣለዎ እዚ ሰብዚ ግን ካብ ህፃንነቱ ኣብታ ኣፉ ዝኸፈተላን እግሪ ዝተኸለላን ገዛ ክኮስኮስ ክጅምር ክኽእል ኣለዎ ማለት እዩ ካብኡ እቲ ኣብ ገዛ ዝረኽቦ ካብ ኣድኡ ዝረኽቦ ካብ ኣቦኡ ዝረኽቦ ካብ ዓበይቲ ኣሕዋቱ ዝረኽቦ ምዕዶን ምኽርን ከዓ ኣብቲ ደገ ምስ ወፀ ከተግብሮ እዩ ማለት እዩ ኣብቲ ደገ ምስቶም ኣብ ደገ ዘለዉ ናይ ኣባላት ናይቲ ኮሚኒቲ ከዓ ወድዓዊ ዝኾነ ቅቡል ዝኾነ ሃናፂ ዝኾነ ዝምድናታት ክፈጥር ይኽእሎ ማለት እዩ እዚ ቆልዓ እዚ ካብ ንእሽትኡ ሰብ ኩሉ ሻዕ ክምሃር ዘለዎ ምምሃር
ንዕምሪ እዩ ዝኽኢል ደዋ ይብልኒ እያ ሰብ ምስ ካብ ተፈጥረ ክሳዕቲ ዝሞተሉ ግዜ እንዳተምሃረ እዩ ዝነብር ማለት እዩ እቲ ትምህርቲ ግን ደረጃ ብደረጃ ከመይ ጌርካ ኢኻ ነቶ ናብቲ ሰብ ተስርፆ ብፍላይ ኣብቲ ህፃንነቱ ከምቢድ ጥንቃቐ ምግባር የድሊ ስለዚ እዚኦም እዮም እቶም ወለዲ ክገብርዎም ዝግባእ እዚዩ ሕጂ እንታይ እዩ ኣብ ዝተፈላለየ ኩነታት ሓደ ካብቲ ኣገዳሲ ነገራት ኣብ ደገ ንሂወቶም ብዘርግ ነገራት እቲ ፆታዊ ባህርያቶም ኣሎ ሓደ ፆታዊ ባህርያት ብጣዕሚ ተኣፋፊ ስለ ዝኾነ ምስ ኣንፃራዊ ፆታ ዝገብርዎ ርክባት ከመይ ክኸውን ኣለዎ ካብ ናእሽቶም እንታይ እዩ እቲ ፆታ ማለት እንታይ ማለት እዩ ፆታውነቶም ከኽብሩ ጓል ከም ጓል ወዲ ከም ጓል ነብሱ ከም ቅቡል ከም ኣገዳሲ ከም ኣድላይ ባእታ ናይ ሕብረተሰብ ቆፂሩ ክርኢ ክኽእል ኣለዎ ከምዚ ገርና እተዘዕቢና ኣፅባሕንዎ ትምህርቱ ንከይቅፅል ሓደጋ ከጋጥሞ ክእል ዘይተደልየ ጥንሲ ክመፅእ ክእል ፆታዊ ሕማማት ክመፁ ክእሉ ስቲግማ ወይ ከዓ ነውሪ ዝበሃል ኣብቲ ሕብረተሰብ እውን ክምዕብል ክእል ዝተፈላለየ ፆታዊ ጌጋታት ክትገብር ከለካ ካብቲ ሕብረተሰብ እንዳተነፀልካ ትኸይድ ሞ ሓደሓደ ግዜ እውን ዘይትምለሰሉ ኩነታት እውን ክጋጥም ክእል እዩ ስለዚ እዚ ዝያዳ ኣብዚ መፅሓፍ እውን ተፀቂጡሉ ዘሎ ብርግፅ ቀንዲ ዝበዝሐት ክፋላት ናይቲ ምዕራፋት ናይ መፅሓፍካ እውን ነዚ እዩ ዳሲሰዶ ኣሎ ቅድሚ ናብቲ ነብስኻ ምፍላጥን ምጥራይ ርእሰ ተኣማንነትን ምስጋርና እቲ ደረጃታት ዕድመ ናይ ወዲሰብን ስያሚኡን ከመይ እዩ ምናልባት ኣብ መፋትሒ ኢልካ ገሊፅካ ኣለካ ቲ መፅሓፍካ ካብ ዚሮ ድጅምር እዩ እስከ ብልሳንካ እወ ሕጂ እቲ ደረጃ ምዕባለ ናይ ወዲሰብ ደረጃታት ምዕባለ ኣለዎ ፌዝስ ኣለዎ ካብ ሳሕቲ ዕድመ ትሕቲ ሓሙሽተ ዓመት ሓደ ህፃን ክኸውን ከሎ ካብኡ ቀፂሉ ዝመፅእ ናይ ቁልዕነት ዕድመ ክመፅእ እዩ ብድሕሪኡ ዝመፅእ ናይ ወርጠበ ንብሎ ናብ ኩትትና ገፁ ዝቐርበ ማለት እዩ እዚ ሕጂ ብዙሕ ፀወታ ዝፈቱ ገርሂ እዩ ነገራት ክፍትሽ ላዕልን ታሕትን ዝብል እዩ ነቲ ባህርያቱ ፈሊጥካ ነዚ ቆልዓ እዚ ኣብ መፃኢ ሂወቱ እንታይ ከም ዝመፅእ ኣብ ኣካላቱ ዝመፅእ ለውጢ ኣብ ስነ ኣእምሮኡ ዝመፅእ ለውጢ እንታይ ክኸውን ከም ዝኽእል እንታይ ተዳልዩ ክፀንሕ ምእንቲ እዚ ነገራት እዚ በብደረጅኡ ካብ ዝታሕተ ደረጃ ናይቲ ፍልጠት ናብ ዝሰፍሐ ካብ ዝቐለለ ናብ ዝኸበደ ገፁ ዝኸይድ ምዕዶን ምኽሪ ነብሉ እዩ ካብኡ ናብ ኩትትና እንድሕርኣትዩ ዝኩሉ ከየፍለጥናዮ ዳሕራይ ካብ ቅፅርና ወፃእቲ ምስ ኮተተ ደገ ምስ መፅአቲ ጉብዝና ምስ ጀመረ ግን ዳሕራይ ካብኡ ዘለና ዓድል ግን እንዳፀበበ እዩ ዝኸይድ ምክንያቱ ብድሕሪኡ ናይ ምስማዕ ሓይሉ እንዳጎደለ ናቱ ዓለም ናቱ ሂወት ክፍትሽ እዩ ዝደሊ ናቱ ታራ ኣብቲ ሕብረተሰብ እንታይ ከም ዝመስል ክርኢ ኣብቲ ውሽጢ ሕብረተሰብ ይዝኣቱ ኣብቲ ሕብረተሰብ ምስኣተዎ እንታይ ኣሎ መዛኑ ኣለዉ ፀቕጢ መዛኑ ዝበሃል ኣሎ ናይ ሜድያ ናይ መራኸቢ ብዙሓን ኣሉታዊ ፅልዋታት ኣሎ እዚ ኩሉ እዚ ክፃወሩ ኣይክእልኒ ማለት እዩ ኣቅዲምና እንተ ኣዳሊና ፀኒሕና ግን እዚ ቆልዓ እዚ እንታይ ከጋጥሞ ከም ዝኽእል ፈሊጡ ስለ ዝፀንሕ ነቲ ናይ መዛኑ ፅልዋ ይኹን ናይ መራኸቢ ብዙሓት ፅልዋ ክብድሆ ይኽእል እዩ ማለት እዩ እዚ ግን ስግዓዊ ውቅዑ ማለት ኣይኮነን ብድሕሪኡ ዝመፅእ ንጓለን ሰይቲ ዘጋጥማ ናይ ወርሓዊ ፅግያት ኩነታት ኣሎ ነዚ ቀዲማ እተ ዘይተደልያትሉ ኣብዘይተሓስበ ግዜ ኣብዘይሓሰበቶ ሰዓት ክመፅእ ከሎ ነዛ ቆልዓ እዚኣ ዓብይ ወጥሪ ዝፈጥረላ እንተ ኣቀዲማ ፈሊጣቶ ፀኒሓ ግን ኖርማል ተቐቢላ ከመይ ገራ ፅሬታ ክትሕሉ ከም ዘለዋን እንታይ ክትገብር ከም ዘለዋን ፈሊጣ ኣላ ማለት እዩ ወዲ ተባዕታይ ንበዓሉ ብተመሳሳሊ መንገዲ እንዳጎቦ ዘምስከደ ናይ ፆታዊ ስምዒቱ እንዳ ማዕበለ ምስ መፀ ከም ጥሉል ሕልሚ ዝኣመሰለ ገለ ክረአ ይክእሉ እዩ እዚ እንተ ቀዲምና ዘይነገርና ግን እንታይ ከም ዝኾነ ስለዚ ይፈልጥ ምክንያቱ ስለምንታይ እዩ ተፈጥሮዊ ድዩ ንዕኡ ጥራሕ ድዩ ዋላ ንኩሉ ሰብ ዩ ከምኡ ዘጋጥሞ ብዙሕ ጭንቅታት ስለዝፈጥረሉ ኣቀዲምና ክንክስክሶን ከነረድኦን ከነዳልውን ከም ዘለና እዩ ማለት እዩ ስለዚ ከዓኒ ብዓብኡ ታራ ናይ ወለዲ ኮይኑ እቲ ቆልዓ ተማሃራይ እንተኮይኑ ኣብ ቤት ትምህርቲ ምስከደ ብመምሃራን ብመርሕቲ ሃይማኖት ብለባማት ኣብቲ ከባቢ ዘለዉ ብዓበይቲ ደቂ ከባቢ እዚ ኩሉ እዚ እናተምሃረ ክዓቢ እንተ ደኣ ክኢሉ ካብ ኩሉ ክመፅእ ዝኽእል ሕማቕ ነገራት ነብሱ ክከላኸል ይኽእል እዩ ቀፃሊ ከድና ከምዚ ትግበር ከምዚ ትግበር ካብ ንብሎ ኣቐዲምና እዚሎ እዚ ከዓ ብከምዚ መንገዲ ክትብድኦ ኣለካ እዚሎ እዚ ከዓ ብከምዚ መንገዲ ክትብድኦ ኣለካ ኢልና ክነዳለወ ኣለና ነዚ ምናልባሽ ምስ ደቅና ንገብሮ ምዝርራብ
قليل ايكونن بزعبه تصوتو بحرياتنا ابنا تخلي قليل عشان ما بعت خيرك تسرق تقولو شجر يبلو اي تحسق تقولو شجر يبلو اب تصوتو بحريات كيد كلخه نولدي ازيد غبدم نما مهران ازيد غبدم كاونا او اب تغزاغن زحاشي يكون كن اتي ولادي حدي ابتي غزا اتم صدرا بيت تم ولدن تم دقومن ازدي طبق زغني اركنت اركنت ز كتري يقولوا لهم امنا نعدو متامن كلوا له حليوت متحللايا واش تم كلوا له اتقلعت حليلو تفكروا تقدسوا له محان كان تدافليتو ملو له بخفيتي زبك اي غبر اي تغبر نابلكا اندا تصارفكا اندا اندا حرمكا توينكن تنكر زي قوت خيلي معناتي لذلك اتم كساي مغبار هذ اللي معناتي اب قمت مئتا صبو خملت كان ابت رئيسه تامن ان تحدى قمت زغلسكو اب غزار اسخا مئمان مالت ندم مصك حمان صبو انت ابيل كاس كم سعره فليت كان مغعازيلنا انت دا احصرا بيلنا رئيسه تامن بخمي يطر بخمي كي معبل ابتي حبره السكن تاي صلوه فطرلك هو حجي رئيسه تامن كم زغبلك كان حقو مستع عبابيا خان او شت غزا خان بدحري اخ ابت خبابي خان زول نغراتيو بقول عناتك زاكل فقر انت زي رغيبك زاكل حليوت انت زي رغيبك نابيوت انت زي رغيبك اترئسه تامانناتك اندا غودل اندا غودل يزخيت ابدغو صحات واسا خلوهم كلخون كم معره مستون قالو ديكون كم قال اي درجه 50 ساي درجه نفسها سرعمو هو نفسه متحت تر مالتي بخمس انت الاخير كخ ابت مجرشا بتلواتات ناي دغي نبديت ناي بزيد لا انفد كيدكا بوبيلكا خطفو تقولاتات الله سلازي ابغزا خنصالو قلعه زكوبو مخرن معدن بحونته ومنجدي بفقري بحاليوت بتقداسنا انت راهبنايون معرينا غيرنا انت ازراري بنان ابتي نزراره كله ابتي نواسالو مستقنا دقنا ننحدمكو واسو كله ادي ام صمك تواسا خلا از كله زين ترى فريند لغين زقول عزي طبق رسمت ماني ابي مالتي يهنص مدحريو اذا قال عزي ابز خده خيدو لنفسه كم تحت غيرو سلا زي ريا مع راسه ابو يسرح مع راسه ابو يفري مع راسه نفسه خا مع رقم حزبه خا ينبر كنبر تقولو يطر مالتي زي تي رسات امانات صبو عركمزنا خمت قدم بالك تقصو صنعك حدا خطم اممئزان يقصل غوزو خا والسنتيم درختني ام مرات كما يكون له تيزم ام اتمنى سي ودماتي كوتاتي خمرص كله يكون ولا تعبون ملات عدم نولوسي كمرص الله عارف كما زلنا ازيو ثاني معناته زدمعن زغصعن عارف سله زلو امون زي امون سله زغاطم سلازي ابزي امرارصا كما يكون له بمسرات متحف كازيار هو حجي ازي ممرات مزنا ازي بدها حطي ني ناشتو من اسيات نحصانات نقول راح زي كوني نتم كل نغرات في الناس بيقولوا حدا حدا غزي زبدهم يبدهم يكون ريق خلنا بنفسنا عن ريق خلنا حجي كتمرز كلخه داي نغر ناي موسان عقم خل وكالو كلت نغرات مزيوم خاصي نتا حدا نتا زيد اللي قريص كخدر بيو نزد لي كخذو خدكن ابي طبب ابي خلت ابي دفرت زحتتي كريتيكال ثينكينج هو ودعوي اتمام متاغيركا نت زيد ليكا كترحقو نزدد ليكا حسكا يقتل كبيت بده زغونو غينو كن انت ايتي مستعان توزبلنا رسم تيمان تاساشيرو زخيدي رسم تيمان تزيبلكا حد ابت حبرت سبقبو زيكوني زي رب حسبون نبتناتو اكايدا كتوكا تقولول ولا عبيت سبان تاريخه حد عركن قبرمو انت مستز فتقين ضد حري نخيدنا اي رد اكان نفتي نفتي قلايك تقول لها خطو حد قال لها اي رد اكان اسحجي حد توم سوشيال سكيلز دبلنا محبره وقلتات اقدمك هانيت كايوم ام عبيل كايوم ابتزل على الدرجه ما بتحكي كايوم تكون قلت لك تزيلو ني شي نغير انا حدا سب نخط فوتو نخط صعوبات تدفف اكا دهراي كاون خطوط زلو بدوغات زغبنا نغير وسينكا اذا خمس اما ثلاثه نعي ايد لينني اي واطاطانني كابز خرح قال لنيل كخطوسن كبد نغير اذا كن
እቶም ማሕበራዊ ክእለታትካ ማዕቢሎም ተፀኒሖም ነዚ ክትገብር ዋላ ሓንቲ ሽግር ኣይክህልዎን እዩ ማለት እዩ። ክሪቲካል ዝኾነ ወልዓዊ ዝኾነ ጠማምታን ውሳነ ኣብ ምሃብ ከዓ ኩሎም ቶም ዘለዉ ሽግራት ኣለሊኻ የዋፃእካ ናይ ኣዋፃእን ካን ወሲንካ መንገዲኻ ክትቅይር ክትክእል ግን ትብዓታ ሓተካ መንፋዕታ ሓተካ እዚ እዚ ከዓ ከቢድ ጅግንነት እዩእዚ ጅግንነት እዩማሕበራዊ ውጊ እዩ ውጊ እዩ ብጣዕሚ ከቢድ እዩ። ቤተሰብካ ክኸውን ይኽእል እዩ ሓውካ ክኸውን ይኽእል እዩ እቲ ናብ ዘየ ዘለ ኣንፈት ዝወስደካ ዝበዝሕ ግዜ ከዓ እቲ እንዳዓበና ምስከድና ስጋዕ እቲ ቀፃሊ ሂወትና እቲ ዝዓበየ ፅልዋ ናይ ማእስ ይመስለካ እቲ ብቁልዕነትና ንሕልፎ እዩ። ኣብ ግዜ ቁልዕነትካ ዘጋጥሙካ ኩነታት ብሓቂዮም ነቲ ብድሕሪኡ ዝቕፅል ሂወትካ ኣሲሮሞ ዝነብሩ ነዚኣቶም ብከመይ ኢካ ትቕይሮም እንተይልካኒ በቲ ኣብ ስድራ ቤት ዝወሃበካ ኣብ ቤት ትምህርቲ ምስከድካ እቲ ናትካ ትምህርታዊ ድሕረ ባይታ እውን ዳሕራይ ክሕግዘካ እዩ ዝተምሃርካ ደረጃ ትምህርትካ ከዓ ወሳኒ እዩ ማለት እዩ። ስለዚ እቲ ትምህርትካ እውን ንግብራዊ ነገር ክትምሃሮ ክትክእል ኣለካ ንሂወትካ ንዝሃንፅ ነገር እሞ ከዓ ዳሕራይ ብግብሪ ትገብሮ ነገር ብግብሪ ክፍፀም ዝኽእል ነገር ክኸውን ኣለዎ። እተምሃርካዮ ኣብ ተግባር ከተውዕሎ የድልየካ ትምህርቲ ብኩሉ ዝበዝበልና ብወለዲ ዝመፅእ ብከባቢ ዝመፅእ ብቤት ትምህርቲ ዝመፅእ ብመራሕቲ ሃይማኖት ዝመፅእ ተረዲእካ ኣብ ግብሪ ከተውዕል ክትክእል ኣለካ። ሰሚዒኻ ጥራይ ነቲ ነገር ስለዝሸምደድካዮ ስለዝፈለጥካዮ ስለተዛረብካዮ ኣይኮነን ክትነብሮ ኣለካ ብግብሪትነብሮ ኣለካ ሕጂ እዙ የድልየና ማለት እዩ። ምናልባት ኣብ ብዙሕ ኣጋጣሚታት ኣደ መምህር ናይ ውላድያ ናይ ውሉዳ ዩ ዝበሃል ኣደ ክንብል ከለና ልክዕ ክማፀን ለውፃትካ ጥራሕ ዘይኮነት እታ ከመደ ኣደነት ፍቕሪ እትምግበካ ብዕብየትካ እውን ኣደ እያ ባሕፈሸዋ ድማ ሰወጣ ማምታ ማለት እየ። ስለዚ ንጓለንሰይቲ ብፍላይ ከዓ ኣብ ግዜ ተኣፋፍ ዕድመ ዝበሃል ኣገባብ ኣመሃራ ማለት ኣደንድያ ጓል ነደይ ትምህራን እያ ሕጂ እዚ ልሙድ ኣዘራርባ እዚ ብስነ ፍልጠታዊ መገዲ ብፍላይ ኣብ መፅሓፍካ ብከመይ ተተንቲኑሉ እወ እቲ መሰረት ናይ ዚ እንታይ እዩ መስለካ ሓደ ኣባህል ኣሎ ነደ መምሃር ንሕብረተሰብ ምምሃር እዩ መምሃር እዩ ምክንያቱ ኣደ ወሳኒት እያ ኣደ ደቃ ኣዝያ ቅብልቲ እያ ኣዝያ ቅብልቲ እያ ንሳ ትገብሮ ነገር ኩሉ ዋላ ጌጋ እንትኾነ እውን ሓደ ሓደ ግዜ ከም ቁኑዕ ጌርካ ክትወስቱ ስለዚ ታደ መጀመርያ ነብሳ ከተማዕብል ክትኩስኩስ ኣለዋ ብዛዕባ ዘይትፈልጦ ነገር ክትምህር ክትርዳእ ይትኽእል ንመጀመርያ ብቕዕቲ ኮይና ኣተሓሳስባኣ ሰፊሑ ንንውሕ ዝበለ ግዜ ዝጥምት ናይ ሽዑ ኣብዚ ከምዚ ፊልምታት ንሪኦ ኣብ ኦርናመንትስ ኣብ ሽልማት ኣብ ገለ ናይ ቆልዑ ደይኮነ ኣብቲ ኣእምራዊ ሽልማት ኣብኡ ከኣድሂባ ክትሰርሕ እንተኽኢላ ናይ ብሓቂ ኣደ ትምህሮ ነገር ኣብዚ ኮነ ክትረክቦ ይትኽእል ኢኻ። ንኣብነት ኣብዚ ናይ ሓደ እዋን ኣኼባ ዝነበረ ብዛዕባ ኤች ኣይቪ ገለመለ ምስ ዓረረ ብዓለም እዛ መኒካትላ ሚስ ግራቻ ማሸል በዓልቲ ቤቱ ንሳሞራ ማሸል ዝነበረት ዳሕራይ ማንዴላ ገለ ሕጂ ንሳ እንታይ ኢላ ነራ መስለካ ንሕና ኣዴታት ሲ ንደቅና ኣብ ሓደጋ እንዳኣተው ስቂኢልና ክንሪኦም የብልናን እቲ ዘድሊ ሓበሬታ ብዘይ ሕብእብእ ንደቅና ከነረድኦም ክንክእል ኣለና ደቅና እንዳጠፍኡ ደቅና እንዳፀነቱ ኢድና ኣጣሚርና ክንርኢ የብልና። እዚ ሕጂ እንታይ እዩ ዘርእካ መስለካ ታራ ናይ ደቂ ኣንስትዮ ዓበ ምዃኑ ክትገልፅ ኢለ እያ ከምዚ ኢላቶ ኣፍኮርስ ሓቃ እያ ኣደ ኣዝያ ተፈታዊት እያ ኣዝያ ተኣማኒት እያ ግዜ እውን ምስ ደቃ ብዙሕ ግዜ እያ ትሕልፍ እንቲ ቆልዓ ካብ ጥንስት ሒዝካ ስጋዕ ገለ ኣብ ኢዳ እዩ ዘሎ ከመይ ገራ ትሃንፆ ትፈልጥ እያ። ስለዚ ኣደ እቲ ዝዓበየ ታራ እንተደኣ ወሲዳ እቲ ቆልዓ ኣብቲ ናይ ንእሽቱ ዕድሚኡ ካብ ስጋብ 10 ዓመት ዘሎ ንበሎ ኩሉ ነገራት እንተ ኣረዲኣቶ እንተ ምሄራቶ እንተ ኮስኩሳቶ ጌጋ ክገብር ከሎ ላ እዚኣ ከምዚ ኣይኮነትን ኢላ እንዳ ኣርያቶ እዚ ቆልዓ እዚ ብድሕሪኡ ነቲ ነገራት ኣሚኑ ብምሉእ ልቢ ዝቕበሎ ካብ መምህሩ ንላዕሊ ማለት እየ። ሕጂ እዚ ብፍላይ መፆታዊ ኩነታት ወይ ምዕባለ ናይ ሰባት ከንሪኦ ከለና ብፍላይ ንጓል ኣንስተይቲ እታ ዲኣ ከም ድሌታ ክዛረባ ከመሓዝኣ ከምቲዓንተ ዝበልናያ ክትሓልላ ከተፍቅራ እንተደኣ ክኢላ ኩሉ ፆታዊ እቲ ሳ ዝሓለፈቶ ኣብ ሂወታ ተመክሮ ናይ ፆታዊ ተመክሮ ናይ ወርሓዊ ፅግያት ናይ ጥንሲ ናይ ሕርሲ ናይ ሕማማት ምክልኻል እዚ ኩሉ ዝኣመሰለ እንተደ ዓጢቃታ እቲ ክትፈጥሮ ዝግበኣ ምስ
ደቂ ተባዕትዮ ኣንፃራዊ ፆታ ክትምስርቶ ዝግባእ ዝምድና ከመይ ክኸውንኩም ዘለዎ ዝያዳ ኣዲኣ ክትነግራ ዝበለፀን ዝቐለለንካ እዩ። ስለዚ እዚ ኩሉ ሓላፍነት እዚ እንተ ብክስታይ ሰሪሓትሉ ደ ንዓኣ መተካእታ የብላን እወቲ ካልእ መመላእታ ብትናታ ክመፅእ ክእልኹም እቲ ካልእ ፍልጠት ፅቡቅ መምህር መፅሓፍካ ኣብ ዝያዳ ሓይሎ ቦኣ ወይ ድማ ሰፊሕ ሸፈነ ና ምስ ኤች ኣይ ቪ ዝተኣሳሰር ዝርዝራዊ ሓበሬታ ኣለዋ። ንምጥቃስ ኣክል ካብ ምዕራፍ 1ሰ ዘሎ ዝበዝሐ 11 ምዕራፋት ዓሚቕ ዝርዝራት ኣለዎ። ስለምንታይ ይኹም ኮይኑ እዚ ሸፍ ንምንታይ ከ ብከምኡ መገዲ ኣቕሪብከ? መቸም እታ መፅሓፍ ትርጉም እያ ወይ ከዓ ካብ ካልእ ደራሲ ተተርጉማ እንደይኮነ ብትክክል ተራዒማ ትዝሓሸ። ምክንያቱ ካብቲ እቲ ቀንዲ ደራሲኣ ዶክተር ሄንሪ ምስቲ ኣብቲ ዝነበሮ ግዜ ዝነበረ ኩነታት ኣብቲ ሱ ዝነበረሉ ባህሊ ከባቢ ተፃሓፈት እያ። ናብዚ ናህና ከባቢ እንፂኻ ምስ ህዝብና ምስ ባህልና ምስ ኣነባብራና ምስቲ ዝነበረና ብድሆ ናይ ኤች ኣይ ቪ ኤድስ ምስኡ ኣዛሚድና ክንሪኣ ስለ ዘለና ዳርጋ ዝበዝሕ ክፋላ ተቐይረ እያ ክብል ክእል። ምክንያቱ እቲ ኣብኡ ዘሎ ስታስቲክስ ሱ ቅሪብዎ ዝነበረ ምስቲ ሽዑ ዝነበረ እዩ። ዳሕራይ ኣዝያ ክትርጎም ከላ ግን እቲ ኣብቲ እዋና ናብ ትግርኛ ተተርጎመትሉ ግዜ ዝነበረ ስታስቲካዊ ሓበሬታ ናይ ኤች ኣይ ቪ ኤድስ ኩሉ ክመፅእ ክኽእል ኣለዎ ማለት እዩ። ስለዚ ብዙሕ ሪሰርች ተገይሩ ብዙሕ ፃዕሪ ተገይሩላይ ጠቂስካ ኣለካ። ምናልባት ኣብቲ ዳሕርዋይ ጥብቆ ብዙሓት ነቲ ኣዛማዲ ወይ ድማ መዛመዲ መመሳቐሊ ዝኸውን መወከሲታት እውን ኣቕሪብካ ኣለካ። ፅቡቅ እዩ። ኣነቲ ኣብቲ ዝዓበየ ሸነኻቱ ንምንታይ ተኪርካ ዝብለ ሕቶይ እቲ ኤች ኣይ ቪ እወ ኣብቲ ግዜ እቲ ዓብዪ ቻለንጂ ነይሩ ናይ ዓለም ኤች ኣይ ቪ ኤድስ ከምዚ ሕጂ ናይ ኮቪድ 19 ቅድሚ ምምፅኡ ማለት እዩ ኤች ኣይ ቪ እዩ እቲ ዝዓበየ ትረት ነይሩ ንደቂ ሰብ። ስለዚ ዳርጋ ኣብ ካብ 81 እቲ ሕማም ምስ ተፈልጠ ክሳዕ 2005 ጥራይ 25 ሚሊዮን በዚ ሕማም ዝተቐዚፎም ነይሮም ብኤች ኣይ ቪ። ኣብዚ ተሪእካዮ ዝበዝሕቲ መልከፍቲ ከምዚ ሕጂ ንሪኦ ዘለና ኣብቲ ምዕቡል ዓለም ዘይኮነ ኣብቲ ዘይማዕበለ ዓለም ወይ ኣብ ምዕባል ዝርከብ ንብሎ ኣፍሪካ ኣብተን ድኹማት ዘለዎ ኣብ ኤስያ እዩ ነይሩ። ኣብ ኣፍሪካ ብብዝሒ ማለት እዩ ዳርጋ ልዕሊ 900ታዊት እቲ ሕማም ኣብ ኣፍሪካ ነይሩ። ኣባና እውን ብውሕድ ዓቕሚ ምስቲ ባህልና ምስቲ ዘለና ጥንቃቐ ምስቲ እዱባት ምኳንና እቲ ሕማም ኦፍኮርስ ነይሩ እዩ። ብዙሕም ንሪኤና ናብ ጎረቤትና ኣብ ገዛውትና ብዙሓት ኣሕዋትና ስጋዕ ሕጂ እውን ሳላቲ ናይ መፃንሒ መናውሒ ዝበሃል መድሃኒት መምፅኡ እምበር ብዙሓት ሰባት እውን ከሲርና ኢና። ስለዚ ምስቲ ሽዑ ዝነበረና ስጋ ኣፍልጦ ናይ ሰባት እንታይ ዓብዩ ሲ ብሓቂ ነዚ ዘንበበ ሰብ ብዛዕባ ኤች ኣይ ቪ ዘሎ ቻፕተርስ ብሓቂ ነብሱ ክከላኸል ዝኽእል እንተዳሪኢኸ ነቲ ብከምኡ ተጠቕዐ ሰብ ግቡእ ክብርን ክንክንን ክገብር ዝደፊ እዩ። እቲ ሰብኣይንተነፅሉ ኣዝዩ ዝቀም ክንንፅሎም ከም ዘይብልና ከነፍቅሮም ከም ዘለና ክንሕግዞም ከም ዘለና ዝብል ስለ ዝኾነ እቲ ስኽፍታ ምናልባት ሲ እቲ ሰብ እንተ ተረድእዎስ ካብ ከምኡ ክድሕን ይኽእል ነቲ ኤች ኣይ ቪ ከመይ ገርና ክንሕዞ ከም ዘለና ክሕግዘና ይኽእል እዩ ዝብል ዕላማ ስለ ዝነበረ እዩ ኣብኡ ተፀቂጡሉ ዘሎ ማለት እዩ። ክንደይ ግዜ ወሲዳትልካ ምናልባት ሕጂ መምህር ነርካ ርእሰ መምህር ነርካ ሕጂ እውን ተቆፃፃሪ ስነ መምህርና ኣለካ ዝተፈላለየ ዓውደ ዘተ ተሳተፋይካ ነርካ ነዚ ርእስቲ ዝምልከት ብዙሕ ነገራት ዝተቐመጠ ሓበሬታ ዝተዋህለለ ፍልጠት ፀኒሕካ ኣሎ ንበሎ ምስቲ መፅሓፍካ ድዛመድ ንክተርዕሞ እውን ስሓጊዝካ ክኸውን እዩ ዝብል ነዚ መፅሓፍ ጀሚርካ ንክትውድኦ ግን ክንደይ ግዜ ወሲድልካ? ገርመካ ብዙሕ እዩ እቲ ግዜ 5 ዓመት ወሲድለ ገርመካ እዚኣ ካብ ድሕዛ ምሳይ ነዊሕ ገይረ ነረ ብቅድሚ እውን ሓንቲ እንግሊዛዊት እያ ናይ ሜቶዶሎጂ ትሬነር ምሳይ ትሰርሕ ነራ ከም መዘከርታ እዚኣ ሂባህንን ዓዳ ምስከደት ብዙሕ ሕብኪር እያ ነዛ መፅሓፈ ደይ ትርጉማ ኢለ ዳሕራይ እዚኣ ሲ ደይ ትርጉማ ኣነስ ብዙሕ ጠቂማሃንን ላብቲ ሂወተይ እሞ ካልኦት እውን ክጥቀምሉ ኣለዎ እቲ ህዝቢ ክፈልጥ ኣለዎ ኣብዚ ኣርእስቲ እዚ ዘለዎ መረዳእታ እንድሕር ዓሚቑ ሲ ገለ ጥቕምታት ረብሓታት ክርከቦ ይኽእል ኢሉ ስለዝኣመንኩ 5 ዓመት ወሲዳትለይ ኦፍኮርስ ተታሕዛይ ቅሩብ ፀቂጥካ ሒዝካ ኣይኮነን ሓደ ሓደ ግዜ ሕዛ እቲ ስራሕ ከዓ ንበዓሉ ናይ መምህርና ስራሕ ከዓ ከምቲ ትፈልጦ እዩ
ኣይሰደካኒ ምስኡ ኣፀጋጊዕኻ ገለ ግዜ ደላሊኻ እያ ተገይራ ማለት እዩ ብከምዚ ገይረ እያ ሓሙሽተ ዓመት ወሲዳትለ ኣብ 215 ያ ናብ ኣንበብቲ በፂሐ ወድማ ተሓቲማ ተዘርጊሓ ክሳብ ሕጂ ዝረኽብካ መልሲ ዕንጋለ እንታይ ኣሎ መልሲ ዕንጋለ ኣዝዩ ዘሐጉስ እዩ ብጣዕሚ ካብ ተፀቦኹ ንላዕሊ እዩ ምክንያቱስ ሓደ ክንተይ ትደፍር እዚ ብዙ ተፃሒፉ ዘሎ ቃላስ ብሓቂ እቲ ድፍረትካ ጥራሕ እኹል እዩ ምሽ ኣለካ እቲ ድፍረ እዚ ክትብሎ ዘሰከፈካ ብዛዕባ ፆታዊ ባህርያት ናይ ደቂ ሰባት ፆታዊ ንጥፈታት ናይ ደቂ ሰባት ገሊኡ እውን ኣብ ባህልና ብዙሕ ዘይተኣታትወ ግን ኣብ ዓለም ግን ስለ ዘሎ ኣብዚ ክጥቀስ ነይርዎ እቲ ትግርኛ ቋንቋ ንባዕሉ እቲ ኣብኡ ዝተጠቐምካሉ ዝተፈላለዩ ናይ ሕክምና ቃላት ብእንግሊዝ ዝነበሩ ናብ ትግርኛ ክተምፅኦም ፆታዊ ኣካላት ናብ ትግርኛ ክተምፅኦም ብጣዕሚ ክስታይ ኣብቲ ክስታይ ተደሊካ ዳርጋ የለን ሕጂ ዳርጋ ተሸይጣ ተወዲኣ ቁሩብ ድኾና ኣብ ኢደ ዝሓስኩ እንተደይ ኮይነ ብሕጂ ካልኣይ ሓቲምካ ኣብ መዓቢልካ ምስ ግዜ ኣሳኒኻ ግን ክትስራሕ እውን ይሓስብ ማለት እዩ ፅቡቅ እሞ ኣብታ ናይ መወዳእታ ሕቶይ እታ ቅድሚት መፅሓፍካ ዘላ ጥቕሲ ክትከውን እያ ኣብኡ እንታይ እያ ትብል ፍልጠትን ንቕሓትን ክነግሱ ናይ ድንቁርና ደበናታት ይሃርፉ እያ ትብል እስከ በዚኣ ክነጠቃለ ኢና ናይ ሎም እዚ ሓደ ሓፈሻዊ ሓቂ እዩ ምስ ፈለጥካ ምስ ለበምካ እንታይ ከም ትገብር እንታይ ከም ዘይትገብር ኣየናይ ይቕቡል ኣየናይ ዘይቅቡል ኣየናይ ይነውሪ ኣየናይ ዘይነውሪ እንተደኣ ፈሊጥካ ገጋታት ኣይትገብርን ኢኻ ኩሉ ሻዕ ዝጋገ ሰብ ፈሊጡ ኣይኮነን ስለ ዘይተረድኦ ፅቡቅ ስለ ዝመሰሎ ገሊኡ እውን ንዝና ዝገብሮ ዘሎ ዝመስሎ እቲ ድንቁርና ከዓ እንታይ እዩ ዝደሊ መስለካ ዝና እዩ ዝደሊ ሆሆ ክትብል ክትዕንድር ደስ ዝብለካ እንተደኣ ፍልጠት ኣለካ እንተደኣ ንቑሕ ኮንካ ግን ገጋ ዝበሃልካ ምፍፃም እንታይ ትገብር ትኽእል ኢኻ ማለት እዩ ክትሕየብ ትኽእል ኢኻ ነብስኻ ክትመርሒ ጥራሕ ዘይኮነ ኸማን ንኻልኦት እውን ኣብነት ክትከውንን ክትዕልምን እውን ተኽእሎ ኣለካ ማለት እዩ ስለዚ ናይ ድንቁርና ደበናታት ድንቁርና ብሓፂሩ ክጠፍእ ዝኽእል ብትምህርትን ብንቕሓትን ብፍልጠትን እዩ ንምባል እዩ ዶክተር ኣርኣያን ዶክተር ብርሃን ሃይለን እዛ መፅሓፍካ ካብ ዝጎምጎሙ እዮም ነናቶም መግለፂታት እውን ኣብ ዳሕርዋይ ገበርናይ እዛ መፅሓፍካ ኣላ ብቐጥታ ከዓ እቲ ዓውዲ ምስኦም ተኣሳስር ስለ ዝኾነ እጂ ምናልባት ኣብቲ እንታይ ኢሉ ኣሎ ዶክተር ኣርኣያ ብርሃነ ከም ወከሲ መዓልታዊ ክንሕዛ ከም ዝግባእ ተጠቂሱ ኣሎ ዶ እዚኣ ከዓ ክትተባባዕ ዝግባእ እውን ምኳና እውን ዶክተር ብርሃና ጠቂሳ ኣላ እሞ መምህር ኣዝየ መስግነካ ካልእ ግዜ ተራኺብና ብዝሰፍሐ ክንዕልል ከዓ ተስፋ ገብር ይቕኒለይ ክኒለይ ተስፋ ኣለም ኣነው ብጣዕሚ ዝገበርካለይ ዝሃብካ ዝኸፈትካለይ ዕድል ኣዝየ መስግነካ ኣብ ቀፃሊ ከዓ ከም ዝብልካዮ ብካልእ ስራሓት ክንራኸብ ኢና ብርግፅ ከዓ ክንራኸብ ኢና ምናልባት ናይ ግዜ ሕቶ ሕፀር ንዋሕ ክንራኸብ ኢና ማለት እዩ መራኸብና ዘይደርፍኒ ዝኸበርኩም ተኸታተልትና ንሎም ዘዳለናዮ ዕላል በዚ ክንዛዝም ኢና ከምሎም ብካልእ ትሕዝቶ ክንራኸብ ኢና ክሳብ ሽዑ ብርክቀ